ሸሚምካዮም ነቶም ዝፈከሩ። ኣሕፈሮም ንጸላም ቐንጢጥካ ብርሃን ዝወላዕካ። ኣድንን ጸላእትኻ ኣሕፍሮም ከም ስምካ። ኣሕፈሮመይ ምልኣት ልበይ፣ ኣሕፈሮመይ ሓበን ህዝበይ። ኣሕፈሮም ብዝሖም ቀማሚሮም ኣጽዋር ተኾመሩ። መሲልዎም ነይሩ ፈጠርቶም ዝስዕሩ። ኣሕፈሮም እሞ ነይተኻእለ ለኣኽቶም የሕዘኑ። ምልክት ስዕረቶም ወጮ ይከደኑ። ብማሕላ ናይ ቀትሪ ዛንታ ዝዓበዩ። ጽድቂ ኣልቦ ፍጥረት ሰይጣን ዘሳስዩ። ዓመፅ መቐነቶም ደለይቲ ናማቶም። ዛኢሎም ሸኒሓ ኣኺላ ሰዓቶም። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም ጎይታ ሰማያቱ ጎይታ ምድሪ ባሕሩ። ኣበይ ሸሚምካዮም ነቶም ዝፈከሩ። ኣሕፈሮም ንጸላም ቐንጢጥካ ብርሃን ዝወላዕካ። ኣድንን ጸላእትኻ ኣሕፍሮም ከም ስምካ። ኣብ መንጎ እቲ ናጽነትን ኣብ መንጎ እቲ ብረታዊ ቃልስን ኣሎ ሓደ ናይ መላገቢ ቦታ። እዚ ቦታ እዚ ጽቡቅ ጌርካ ከተለልዮ ክትክእል ኣለካ። ናጽነት በይኑ እዩ፣ ብረታዊ ቃልሲ ከዓ በይኑ እዩ። ኣብ መንጎ እዞም ክልተ እዚኦም ግን ኣብ ማእከል ሓደ ኣለና ማለት እዩ። እዚ ኣዝዩ ኣገዳሲ ዝኾነ መላግቦ ወይ ከዓ ነቲ ክልቲኡ ዘዛምድ መድረኽ ኣለና። ኢትዮጵያ ንገዛእ ርእሳ እናተቐየረት እያ መፂኣ። ኢትዮጵያ ጎብለል ናይ ቀርኒ ኣፍሪቃ ኮይና ዓቢ ነገር ክትገብር ትሓስብ ዝነበረት ኢትዮጵያ ካብ ግዜ ደርግ እንድሕር መፂእካ ርኢኻያ ወራርን ውግእን እንታይ ኣምፀ እንድሕር ኢልካ ርኢኻዮ ናይ ደርግ ከምቲ ንፈልጦ እዩ። እታ ካርታ ናይ ሃይለ ስላሴ ዝነበረሲ ሓዳሽ ካርታ እያ ገዲፉ ከይዱ ደርጊ። ኤርትራ ካብኣ ዝወፀት። ወያነን ወራራትን እውን ተመሳሳሊ ከቢድ ስዕረት ስለ ዘጋጠሞ ሓድሽ ካርታ እዩ ዘምፅእ ዘሎ። ወያነ እውን ኣብቲ ናይ 19 ክፍለ ዘበን ካርታ እዩ ዝኸይድ ዘሎ። ኣብኡ ዘሎ ሽግር ናይ ብሄራት በሎ ናይ ካልእን እንዳዓበየ መፅዩ። እዚ ኩሉ ውፅኢት ናይቲ ውግእ እዩ። ኢድካን እግርኻን ኣርኒብካ ኣብ ህንፃ ናይ ሃገር ኣቲኻ ነርካ ተትኾን ብዙሕ ከምዚ ዓበይቲ ምምዝባላት ኣብዚ ቀርኒ ኣፍሪቃ ይመፀን። ግን እቲ ሃዋሁ ናይ ቀርኒ ኣፍሪቃ ናይ ውግእ ሃዋሁ እዩ ነይሩ። ሕጂ መጀመርያ ዮሃና ከዓ ንህዝቢ ኤርትራ ንህዝብና ኣብ ከምዚ ደረጃ ምብፅሑ ዓቢ ዓወት እዩ። እቲ ናይ ሃገር ኣገልግሎት እዚ ሃገር ኣገልግሎት ውርሻ ናይቲ ሰውራ እዩ። ግፍዕታት ናይ ጸላኢ ደምጾ እዩ። እቲ መንእሰይ ብድልየቱ ኣብቲ ሰውራ ክመጽእ፣ ንሃገሩ ከገልግል፣ ንሃገሩ ክስዋእ፣ እዚ በብቕሩብተይ ምስ ግዜ ምስ ምዕባለ ናይቲ ቃልሲ ከዓ እንዳበዝሐ እንዳዓበየ መፅዩ። እዚ እቲ መጀመርያ ክንፈልጦ ዝግባኣና ንኣና ሃገር ኣገልግሎት ሲ ውርሻ ናይቲ ሰውራ እዩ። ብቐዳምነት ኣብቲ ሰውራ ከምዚ ኩላትና ንፈልጦ 83 እውን ብሰፊሑ ኩሉ መንእሰይ ካብ ገጠራት በጋባብ በቲ ምምሕዳራት ከም ዝስለፍ ይግበር ነይሩ እዩ። ድሕሪ ሻድሻይ ወራር ከዓ ብፍላይ ብዓብዩ ብ1990 ምስ ምቕልቃል ናይቲ ናጽነት ከዓ ሽዑ ከዓ ኩሉ ሎሚ ዘይከተተ ብደቦ ከም ዝሞተ ተባሂሉስ ሃገር ለኸ ምስላፍ ናይቲ መንእሰይን ዋላቶም ካብኦም ንላዕሊ እውን ነይሮም እዮም። ኩሎም እዚኦም ከዓ ኣብ ዞባዊ ሰራዊት ድዩ ኣብ ህዝባዊ ሚሊሻ ድዩ ኣትዮም ምስቲ ሽዑ ዝነበረ ናይ መወዳእታ መስርሕ ናይቲ ውግእ ዓቢ በርክቶ ነይርዎም። ምስ ምምፃእ ናጽነት ፍሉጥ እዩ። ኤርትራ 3 ሚልዮን፣ 3.5 ሚልዮን ዘለዎ ሃገር እዩ። ልኡላውነቱ ከኽብር እንድሕር ኮይኑ፣ ክዕቅብ እንድሕር ኮይኑ በቲ ሓደ ወገን ኣብ ህንፃ ናይ ሃገር ክኣቱ እንድሕር ኮይኑ ከዓ ዝዓነወ ሃገር ስለ ዝተረከበ እቲ ሳልሳይ ከዓ ብጀካ እዞም ዝጠቐስናዮም ኣብ ምክልኻልን ኣብ ህንፃ ሃገርን ብዓብዪ እቲ ሳልሳይን ኣገዳሲ ነጥቢ ከዓ እቲ ባህሊ ኣብ ሰውራ ዝተኾስኮሰ፣ ኣብ ሰውራ ዝተሃንፀ ከመይ ጌርካ ነቲ ሓድሽ ወለዶ ተሳግሮ? እዚ ሰለስተ እዚ ድሕሪ ናፅነት ከም ዓበይቲ ብድሆ እዩ ንኤርትራ። እቲ ሓደ ከም መፍትሒ ነዚ ኩሉ ዝውሰድ ከዓ ሓደ ስርዓት ዘለዎ ነቲ መንእሰይ ልዕሊ 18 ዓመት ዝበፅሐ ሃገሩ ከገልግለሉ ዝኽእል፣ ሕድሪ ናይ ስውኣት ክስከመሉ ዝኽእል ኣገባብ ግን ስርዓት ዘለዎ። ሕጂ ከምኡ ስለ ዝኾነ ስርዓት ናይ ሃገራዊ ኣገልግሎት ተኣታትዩ ማለት እዩ። ድሕሪ ናፅነት እዞም ሰለስተ እዚኦም ዓበይቲ ዕማማት ኣለዎ። ቀዳማይ ምክልኻል እዩ። ቀዋሚ ሰራዊት ጌራ ኤርትራ ክትከላኸል ኣዝዩ ኣፀጋሚ እዩ። ውሑድ ህዝቢ ስለ ዘለዋ እቲ ከባቢኣ እንድሕር ኩሉ ርኢናዮ ከዓ ዓበይቲ ሃገራት ዘለዎ እዩ። ስለዚስ ሃገራዊ ኣገልግሎት ምክልኻል ንሱ ጥራሕ እዩ እቲ ዘዋፅእ። እቲ ካልኣይ ከዓ ዝዓነወ ሃገር እዩ፣ ንምህናፅ እዩ። እቲ ሳልሳይ እቲ ባህሊ ኣብ ውሽጢ እቲ ሃገር ዝተኾስኮሰ፣ ኣብ ውሽጢ ሰውራ ዝተኾስኮሰ ነቲ ሓድሽ ወለዶ ከም ዝሰጋገር ምግባር እዩ። ነዚ ብስርዓት ዘለዎ መንገዲ ክትገብሮ እዚ ሃገራዊ ኣገልግሎት ኣዝዩ ኣገዳሲ እዩ። እዚ ሃገራዊ ኣገልግሎት ሲ ዓንዲ ሕቖ ናይ ህንፃ ሃገርን ዓንዲ ሕቖ ናይ ምክልኻል ሃገርን እዩ። እቲ ሰራዊት ናፅነት ደምፀ ናይ 91 ከምቲ ኩላትና ንፈልጦ ኣብ ነዊሕ ዓመታት ናይ ውግእን ምርብራብን ዝተሃንፀ ሰራዊት እዩ። ብዓይነቱ ኣዝዩ ፍሉይ እዩ። እቲ ብዝሒ ናቱ 30 ኹን 30 ሽሕ ኹን 35 ሽሕ ኹን ብቕዓት ሓያል ብቕዓት ስለ ዝነበሮ ዝኾነ ነገር ክገብር ዝኽእል ብደረጃ ክፍላተ ሰራዊት ተወዲቡ ብደረጃ ኮራት ከዓ ድሓር መወዳእታ ክውደብ ክኢሉ ማለት እዩ። ኣብ ደረጃ ክፍለ ሰራዊት ናይ 91 ናፅነት ደምፀ ሰራዊት ከምቲ ኩላትና ንፈልጦ ሓደ እቲ ሰራዊት እንታይ እዩ ባህርያቱ እንድሕር ኢልናስ ኣብ ውሽጢ ነዊሕ ናይ 30 ዓመት ግዜ ዝተሃንፀ እዩ። እዚ እቲ መሰረቱ እዩ ማለት እዩ። እዚ ሰራዊት እዚ ኣብ 93 ድሕሪ ናፅነት ግን ናይ ምጥያስ መስርሕ እዩ ጀሚሩ። ናይ ምጥያስ መስርሕ ምስ ጀመረ ተዋጋኢ ሰራዊት 12 ሽሕ ዝኸውን ነይርዎ ክኸውን ይኽእል እዩ። እቲ ክፍልታት እውን ካልኦን ወሲኽካ 20 ሽሕ ክበፅሕ ይኽእል ይኸውን። ኣዝዩ እቲ ቁፅሪ ከም ዝውሕድ እዩ ተገይሩ። ንምንታይ እቲ ናፅነት ምስ መፀ እሞ ናፅነት ክመፅእ ከሎ ከዓ ብዙሕ ምርድዳእ ምውህሃድ ኣብቲ ዞባ ስለ ዝነበረ ኣብ ውሽጢ ኢትዮጵያ ይኹን ኣብ ውሽጢ ሱዳን እቲ ምርድዳእ እቲ ብሱል እዩ፣ ፅቡቕ ደረጃ ዝበፅሐ ምርድዳእ እዩ ዝብል እምነት ስለ ዝነበሮ ኤርትራ ከዓ እቲ ሰራዊት ምጥያስን ዝያዳ ከዓ ናብ ህንፃ ናይ ሃገር ከም ዘብል ምግባር እዩ ነይሩ እቲ ዕላማ። እዚ እቲ ቅድሚ ናፅነት ዝነበረ ኣወዳድባና ከምቲ ኩላትና ንፈልጦ ደረጃ ክፍላተ ሰራዊት ዝቆመ ኣሃዱታት እዩ ነይሩና። ኣዝዩ ሓያል ዝኾነ ኣሃዱታት እዩ። ነፍሲ ወከፍ ክፍለ ሰራዊት ከዓ ሓቂ ኣብ ውሽጢ እቲ ምስኡ ዝነበረ ብሪጌዳት ዓቢ ተራ ክፃወት ዝኽእል ሰራዊት እዩ። ንኤርትራ ሓራ ከውፅእ ከሎስ እቲ ዝነበሮ ብድሆ ኩላትና ከምቲ ንፈልጦ እዩ። ሕጂ እቲ ብድሆታት ናይቲ ሃገር ኣብቲ እዋንቲ ብዙሕ እዩ። ማለት ኣርባዕተ ክትጠቅስ ትኽእል ኢኻ። ማሕበራዊ ብድሆታት፣ ቁጠባዊ ብድሆታት፣ ወተሃደራዊ ብድሆታት፣ ፖለቲካዊ ብድሆታት፣ ኩሎም እዚኦም ብሓንሳእ እዮም ዝመፁ ኣብ ሓደ ሓድሽ ሃገር ክትመፅእ ክትሪኦ ከለኻ። ካብዚ ብድሆታት እዚ እቲ ዝኸፍአ ኩሉ ግዜ እቲ ንስነ ኣእምሮን ንባህልን ዝምልከት ብድሆታት እዩ። ንፅቡቕ ዕድል ናይ ኤርትራ ግን ከምዚ ካልእ ሃገራት ኣፍሪቃ ዘይኮነ ስነ ኣእምሮኣውን ባህላውን በሰላታት እቲ ሰውራ ኣይገደፈን። ንምንታይ እቲ ሰውራ እቲ ውግእሲ ኣይገደፈን። ውግእ ዓቢ በሰላ እንድዩ ዝገድፈልካ፣ መግዛእቲ ዓቢ በሰላ እዩ ዝገድፈልካ። እዞም ኩሎም እዞም ንዛረበሎም ዘለና ማሕበራዊ ዶ፣ ቁጠባዊ ዶ፣ ፖለቲካዊ ዶ፣ ኩሎም እዚኦም በሰላታት እዮም። እቲ ዝዓበየ በሰላ ኩሉ ሳዕ ከምዚ ክንዛረቦ ዝጸናሕና እቲ ባህላውን እቲ ስነ ኣእምሮኣውን በሰላታት እዩ። ኣብ ናይ ኤርትራ ፍሉይ ዝገብሮ፣ እዚ ኣብ ውሽጢ እቲ ሰውራ ብምንቃሕ ብምውዳብ ዝሓለፈ ስለ ዝኾነ፣ ነዚ በሰላታት እዚ ሴርዎ እዩ። ምዕቡል ዝኾነ ባህልን ምዕቡል ዝኾነ ስነ ኣእምሮን ሓያል ዝኾነ ስነ ኣእምሮን ሒዙ ክመጽእ ሲ እቲ ሰውራ ክኢሉ እዩ። ስለዚ እቲ ብድሆ ድሕሪ ናጽነት እቲ ዝዓበየ ዝነበረ እቲ ቁጠባዊ እዩ ክንብል ንኽእል ማለት እዩ። እቲ ቁጠባዊ ብድሆ ማለት ኣብ ኤርትራ እቲ ኣብ 30ታት ጥልያን ዝገደፎ ትሕተ ቅርጺ ንበሎ፣ ኢንዱስትሪታት ንበሎ፣ ዘመናዊ ሕርሻ ንበሎስ ዳርጋ ኩሉ ዓንዩ። እንድሕር ቁሩብ ተይተሪፉ ተባሂሉ ኸዓ ኣብቲ ናይ 40ታት ጠጠው ዝበለ ወይ ከዓ ዝረግዐ እዩ። እዚ ዓቢ ብድሆ እዩ ነይሩ። እዚ ቁጠባዊ በሰላታት እዚ ኸዓ ብቐሊል ዝሓዊ ኣይኮነን። ናይ ነዊሕ እዋን ውጥን ኣምጺእካ፣ ነዊሕ ዓመታት ሰሪሕካ ክትገብሮ ትኽእል እዩ። ከምኡ ክትገብር እንድሕር ደሊኻ ኸ እንታይ ኣድልየካ ተተባሂልካ፣ እታ ቀዳመይቲ ትሕተት እቲ ፖለቲካዊ ርግኣት እዩ። ጸጥታ እዩ ዝሕተት። ስለዚ እቲ ዓቢ ብድሆ ቁጠባዊ ከሎስ፣ ብዓቢኡ እቲ ቁጠባ ግን መሰረት ናቱ ኣብ ርጉእ ዝኾነ ፖለቲካውን ጸጥታውን ኩነታት ጥራሕ ኢኻ ክትትግብሮ ትኽእል። ከምዚ ስለ ዝኾነ እተን ሃገራት ነቲ ብድሆ ንዐአን ዘጋጥመን ቁጠባዊ እሞ ናብ ቁጠባ ክንከይድ ክብላ ክእላ ኮና፣ ግን ዝበዝሕ እዋን ኣይረኽብኦን እየን ከምኡ ዓይነት ዕድላት። እቲ ፖለቲካዊ ርግኣት እዩ ቀዳምነት ዝመጽእ፣ ንሱ እዩ ቀዳምነት ዝስራሕ። እዚ ንዕኡ ግምት ሂብካ ኢኻ ተተሓስብ ማለት እዩ ኩሉ ሳዕ። እምበር እቲ ናትካ ጸገም ቁጠባዊ እዩ። ነዚ ቁጠባ እዚ ንፍታሕ ኢልካ ክትብገስ ትኽእል ኢኻ፣ ግን ቁጠባ መሰረት ናቱ እዚ ንዛረበሉ ዘለና ሓደ ነዊሕ እዋን ዝኸደ መደብ ኣድልየካ፣ ውጥናት ሓደ ድሕሪ ሓደ እንዳተቐያየረ ዝመጽእ እሞ ነዊሕ እዋን ዝኸይድ። ነዚ ክትገብር ከኣ ኩሉ ሳዕ እዚ ንብሎ ዘለና ፖለቲካዊ ርግኣት፣ ጸጥታዊ መሰረት የድልዮ። እዚ መሰረት እዚ ከይሓዘ ዝኾነ ቁጠባዊ ዝኾነ ነገራት ክግበር ኣይከኣልን እዩ። እዚ እቲ ብድሆታት ወይ በሰላታት ክንብሎ ንኽእል ድሕሪ ናጽነት ዝነበረ። እንታይ ኢና ንብል ዘለና ብኻልእ ኣዘራርባ፣ ኣብ መንጎ እቲ ናጽነትን ኣብ መንጎ እቲ ብረታዊ ቃልስን ኣሎ ሓደ ናይ መላገቢ ቦታ። እዚ ቦታ እዚ ጽቡቕ ጌርካ ከተለልዮ ክትክእል ኣለካ። ናጽነት በይኑ እዩ፣ ብረታዊ ቃልሲ ከኣ በይኑ እዩ። ኣብ መንጎ እዞም ክልተ እዚኦም ግን ኣብ ማእከል ሓደ ኣለና ማለት እዩ። እዚ ኣዝዩ ኣገዳሲ ዝኾነ መላግቦ ወይ ከኣ ነቲ ክልቲኡ ዘዛምድ መድረኽ ኣለና። ሕጂ ኤርትራስ ሃገር ኮይና እያ፣ ቆይማ እያ። ከመይ ኢለን ሃገራት ዝቖማ? ቀላል እያ እታ መልሲ። ሃገራት ብውግእ ጥራሕ እየን ዝቖማ። እቲ ሕማቕ ናይ ሃገራት ከኣ፣ ሃገራት ምስ ኮና ከኣ ውግእ ገብራ። ሃገራት ብውግእ መጻ እሞ ሃገራት ምስ ኮና ከኣ ውግእ ገብራ። ወይ ነብሰን ንምክልኻል ወይ ከኣ ጸጋታት ናይ ካልኦት ንምግባት። እዚ ባህሪ ናይ ሃገራት እዩ። ንሓደ ሃገር ካብቲ ሓደ ሃገር ፈሊኻ እውን ክትዛረበሉ ብጣዕሚ ኣጸጋሚ እዩ። ሃገራት ብውግእ እየን ዝመጻ። ገሊአን ዕድለኛታት እየን፣ ስቕ ኢለን ወስድኦ ኮና እቲ ናጽነት። ግን እዚ ዳርጋ ብዙሕ ሓውሲ ሃገር እዩ እምበር ሃገር ክትብሎ እውን ኣጸጋሚ እዩ። ሓደ ሃገር ሃገር ክኸውንሲ በቲ ንቡር ኣካይዳ ናይዚ ዓለምና ሃገር ብውግእ ጥራሕ እዩ ሃገር ዝኸውን። ሃገር ምስ ኮነ ኸኣ ውግእ ይገብር፣ ወይ ነብሱ ንምክልኻል ወይ ከኣ ንኻልኦት ጸጋታት ንምግባት ኢልካ ዝግበር እዩ። ስለዚ እዚ ስለ ዝኾነ ኣቃውማ ኣካይዳ ናይ ሃገራት፣ ሃገራት ዋላ ድሌት ተለዎም ቁጠባዊ ምዕባለ ከምጽኣ፣ ቁጠባዊ ልምዓት ከምጽኣ፣ ኩሉ ግዜ ቀዳምነት ልኡላውነተን ከረጋግጻ እየን ደልያ፣ ህላወኤን ከረጋግጻ እየን ደልያ። ከምዚ ስለ ዝኾነ ሕጂ እዚ ህላወኻ ምርግጋጽ ቀዳምነት ትወስድ ማለት እዩ። ስለምንታይ? ኩሉ ሳዕ ተጻብኦታት ስለ ዘሎ ማለት እዩ። ባህሪ ናይ ተጻብኦታት ከኣ ክትፈልጦ ክትክእል ኣለካ። ሕጂ ንሱ ከምቲ ተዛረብናሉ ተጻብኦታትን ውግእን ክልተ ገጽ ናይ ሓንቲ ሳንቲም እዮም። ኩሉ ሳዕ ኣለዉ። ተጻብኦታት ኣብ ውግእ ክኸይድ ይኽእል ይኸውን፣ ወይ ከኣ እቲ ውግእ ኣብቂዑ ናብ ተጻብኦታት ጥራሕ ክወርድ እውን ይኽእል ይኸውን። ኩሉ ሳዕ እዚኦም ብሓንሳእ እዮም ዝኸዱ። ምስ ባህርን ኣመጻጽኣን ናይ ሃገራት ከኣ ተኣሳሲሮም እዮም ዝኸዱ። ሕጂ ኤርትራ ምጽእ ምስ በለ መጀመርያ ኣብ ውሽጢ እዚ 25 ዓመት እንድሕር ሕጽር ኣቢልና ክንዛረበሉ ኮይናስ ኣርባዕተ ዓበይቲ ተጻብኦታት ኣጋጢሞሞ ነይሮም ክንብል ንኽእል ኢና። እቲ ቀዳማይ ተጻብኦ እዚ ካብ ሱዳን ዝተበገሰ ናይ ጅሃድ ምንቅስቓስ እዩ። እዚ 89 እዩ ጀሚሩ። ምስቲ ምምፃእ ናይ እስላማዊ ግንባር ኣብ ሱዳን ቀፂሉ ክኸውን ይኽእል እዩ። ሓያል ምርብራብ እውን ነይርዎ። ኤርትራ ምጥያስ ስለ ዝገበረት ከዓ ቀሊል ገይሩ ክንዕወት ኢና ዝብል እምነት እውን ነይርዎም። እዚ ክሳዕ 97 መወዳእታ መጀመርያ 98 ዝቐፀለ ተፃብኦታት እዩ። ነዚ ብምድርቋስ ከዓ ኤርትራ ነቲ ኣብ ሰሜንን ኣብ ምዕራብን ዝነበረ ዶብ ናቱ ከውሕሶ ክኢሉ ማለት እዩ። እንጂ ቀደም ዶብና ንፈልጦ እንተኾናስ ከነውሕሶ ግን ተረባሪብናሉ ኢና። 89 ዝተበገሰ እዚ እስላማዊ እዚ ናይ ጅሃድ ምንቅስቃስ ክሳዕ 97 98 ሲ እጥቀም ኣይጥቀም ብንኡስ ዶ ብዓቢ ዶ ምንቅስቃሳት ናቱ ነይርዎ እዩ። ኣብ መወዳእታ 97 መጀመርያ 98 ከዓ ተደርቂሱ ክትብሎ ትኽእል። እንታይ ኣረጋጊፃ ኤርትራ? ዶባታ ናይ ሰሜን ናይ ምዕራብ ውሑስ ዝኾነ ዶባት ኮይኑ ዝሓርስ ክሓርስ ይኽእል እዩ። ዝኾነ ነገር ከዓ ክትገብር ትኽእል ኢኻ ማለት እዩ። እቲ ካልኣይ ተፃብኦ ድሕሪኡ ዝመፀ እዚ ብየመን ዝመፀ ደሴታት ሓኒሽ ዝምልከት እዩ። እዚ እውን ኣብ መወዳእታ ድሕሪ እቲ ውግእ ብቤት ፍርዲ ናይ ሄግ እዩ ተወዲኡ፣ ውሳኔታት ተወሲድሉ። ሕጂ እቲ ኣብ ደቡባዊ ቀይሕ ባሕሪ ዝነበረ ዶባት ናትና ንፁር ስእሊ ኣለና ብዛዕባኡ ማለት እዩ። ሳልሳይ እንዳዓበየ ነቲ ናይ ወያነ ወራር እዩ። እዚ ግፍሕ ዝበለ ወራር እዩ። መፂኡ ከዓ ነዊሕ እዋን ፀኒሑ እዩ። እቲ ራብዓይ ዝነኣሰ እዩ። እዚ ከዓ እቲ ምስ ጅቡቲ ዝመፀ ጠርቆሽቆሽ ወይ ውግኣት እዩ። ኩሎም እዚኦም ኣርባዕተ ተፃብኦታት ኣብ ውሽጢ ዝሓለፈ 25 ዓመት ኤርትራ ሪኣቶ እያ። ብኸመይ ኢና ንርድኦ ተፃብኦታት ምስ ሃገራት ከዓ ከምዚ ክንዛረቦ ዝፀናሕና ዝኾነ ሓድሽ ሃገር ምስ መፀ ኣመፃፅኡ ብውግእ እዩ። ኣብ መወዳእታ ከዓ ውግእ ከም ዝፅበዮ ክፈልጥ ኣለዎ። ኣብ ማእከላይ ቦታ እዩ ዝሕዝ ውግእ። ቁጠባዊ ልምዓት ማእከላይ ቦታ ክሕዝ ኩሉ ሰዓት ኣፀጋሚ እዩ። ንብዙሓት ሃገራት ከምኡ እዩ። ኩለን ኣብ ታሪኽ ናይ ዓለምና እንድሕር ርኢኻያ ከዓ ተመሳሳልነት ከምኡ ዓይነት ኣለዎ። ኣብ ባህሪ ናይ ሃገራት ምፍላጥን ዘይምፍላጥን ጥራሕ ከነተኩር ኣለና። ኩሉ ሰዓት ሲ ሃገራት ናይ ፃድቃናት ዓይነት ኣካይዳ ኣለዎን ኣይኮነን። ሃገራት ናይ ሃገራት ኣካይዳ እዩ ዘለዎን። ኣካይዳ ናይ ሃገራት ከዓ ብከምዚ ንዛረበሉ ዘለና እዩ ዝኸይድ። ሰራዊትና ሃገራዊ ኣገልግሎት ኣብ ውሽጡ ከእትዎም ክኽእል ኣለዎ። ምእንቲ እዚ ንብሎ ዘለና ዓበይቲ ክብርታት ሰለስተ፣ ህንፃ ናይ ሃገር ድዩ፣ ምክልኻል ድዩ፣ ክብርታት ክወርስ ድዩ፣ ንበይኑ ተወዲቡ ከምዚ ቀዳማይ ዙርያ ዝገበሮ ክገብር ኣይክእልን እዩ። ኣብ ውሽጢ ክኣቱ ኣለዎ ዝብል ፖሊሲ ወሲዱ መንግስቲ ኣብ ውሽጢ ኣትዩ ከዓ ተማሂሩ። ከምኡ ኢሉ ከሎ ከዓ ውግእ መፂዎ። ናይ ጅሃድን ናይ የመንን ብሓንሳእ እዩ ነይሩ። ነዚ ውግእ እዚ ካልኣይ ዙርያ ገይርዎም። ሳልሳይን ሓምሻይን እውን ከምኡ ኣብ ነቲ ውግእ ናይ ጅሃድ እምበር እቲ ናይ የመን ተወዲኡ ጸኒሕዎም። እዚኣቶም መጺኦም። ሳልሳይ ዙርያ ኣብ ታዕሊም እዩ ነይሩ። ወያነ ውግእ ክጅምር ከሎ፣ ወራር ናቱ ክጅምር ከሎ ኣብ ታዕሊም እዩ ነይሩ። ስለዚ እቲ ኤርትራ ብሃታ ሃታ ክትገብሮ ትኽእል እንታይ እዩ? ሓደ ከምቲ ተዛረብናሉ ሰራዊትና 10,000፣ 12,000 ተሪፉ ተዋጋኢ ምጥያስ ጌርና ኢና። እቲ ሃገራዊ ኣገልግሎት ከዓ በብዙርያ ኣብኡ እንዳኣተወ ክመሃር፣ ካልኣይ ዙርያ ከምኡ ገይሩ፣ ሳልሳይ ዙርያ ከምኡ ገይሩ፣ ራብዓይ ከምኡ ገይሩ፣ ሓምሻይ ጽቡቅ። እዚ እንዳኸደ ከሎ እዩ እቲ ወራር ወያነ መጺኡ። እዚ ወራር ወያነ ምስ መጸ፣ እቶም ቀዳሞት ዙርያታት ወጺኦም ዝነበሩ ናብ ሰራዊት ክምለሱ፣ ካብ ቀዳማይ ክሳዕ ሻድሻይ ዙርያስ ኩሎም ብሓንሳእ ኣትዮም ማለት እዩ ሰራዊት። ሕጂ ሰራዊትና እንድሕር ርኢኻዮ፣ እዞም ኩሎም ሃገራዊ ኣገልግሎት ኣብ ሓጺር እዋን እዮም መጺኦሞ። እንድሕር 72 ካብ ሚእቲ ሃገራዊ ኣገልግሎት ነይሩ ኮይኑ፣ ዝኸተተ ኣባል ናይ ህዝባዊ ሰራዊት ዝነበረን ኣብ ሰራዊት ዝነበረ ኣባል ህዝባዊ ሰራዊትን 18 ካብ ሚእቲ ቢሉ እዩ ዝበጽሕ። እዚ እቲ ቃውማ ናይ ሰራዊትና እንታይ ኮይኑ ማለት እዩ? 72 ኣባላት ሃገራዊ ኣገልግሎት እዮም። እዚኦም ካብ ዝተፈላለዩ ዙርያታት ዝመጹ እዮም። ወሪሱ ዶ ኣይወረሰ እንታይ ለውጢ ምጽኡ? ውግእ እዚ፣ እዚ ሃገራዊ ኣገልግሎት እዚ እንታይ ለውጢ ምጽኡ? ዓቢ ነገር እዩ ምጽኡ ኣብ ውሽጢ እቲ ዞባና ኹን ዋላ ኣብ ውሽጢ ኢትዮጵያን ኤርትራን። እዚ ከም ሓደ ዓቢ መዕቀኒ ክትወስዶ ትኽእል ኢኻ። ከምዚ ክንዛረበሉ ዝጸናሕና፣ እቲ ኪዳን፣ ዘይቅዱስ ኪዳን ናይ ሰለስተ ንብሎ ንሕና፣ ኣብ ሳልሳይ ወራር እዩ ተጀሚሩ። ኣብ 2002 ከኣ ወግዓዊ መልክዕ ለቢሱ ክኸውን ይኽእል እዩ። እተን ኣብኡ እተሳተፋ ሱዳን ድሕሪኡ ኣብ ናታ ሽግር ኣትያ፣ ደቡብ ሱዳን እዩ ተመቒላ። የመን ኣብዚ ሕጂ ኣትያቶ ዘላ ሽግር እውን ኣትያ። ኢትዮጵያ ንገዛእ ርእሳ እናተቐየረት እያ መፅያ ኢትዮጵያ። ጎብለል ናይ ቀርኒ ኣፍሪቃ ኮይና ዓቢ ነገር ክትገብር ትሓስብ ዝነበረት ኢትዮጵያ፣ ካብ ግዜ ደርግ እንድሕር መፂእካ ርኢኻያ፣ ወራርን ውግእን እንታይ ኣምፀ እንድሕር ኢልካ ርኢኻዮ፣ ናይ ደርግ ከምቲ ንፈልጦ እዩ። እታ ካርታ ናይ ሃይለ ስላሴ ዝነበረሲ ሓዳሽ ካርታ ገዲፉ ከይዱ ደርጊ። ኤርትራ ካብኣ ዝወፀት። ወያነን ወራራቱን እውን ተመሳሳሊ ከቢድ ስዕረት ስለ ዘጋጠሞ ሓድሽ ካርታ እዩ ዘምፅእ ዘሎ። ወያነ እውን ኣብቲ ናይ 19 ክፍለ ዘበን ካርታ እዩ ዝኸይድ ዘሎ። ኣብኡ ዘሎ ሽግር ናይ ብሄራት በሎ ናይ ካልእን እንዳዓበየ መፅዩ። እዚ ኩሉ ውፅኢት ናይቲ ውግእ እዩ። ኢድካን እግርኻን ኣርኒብካ ኣብ ህንፃ ናይ ሃገር ኣቲኻ ነርካ ተትኸውን ብዙሕ ከምዚ ዓበይቲ ምምዝባላት ኣብዚ ቀርኒ ኣፍሪቃ ይመፀን። ግን እቲ ሃዋሁ ናይ ቀርኒ ኣፍሪቃ ናይ ውግእ ሃዋሁ እዩ ነይሩ። እዚ ናትና ከምዚ ክንዛረበሉ ዝፀናሕና ሓድሽ ሰራዊት ከዓ ነቲ ናይ ቀደም ስለ ዝወረሶ እዩ። ነቲ ናይ ቀደም ስትራቴጂካዊ ፀብለልትነት ናይ ኤርትራ ዓቂቡ ናይ 91 ዘምፃቶ ነዚ ሓድሽ ስትራቴጂካዊ ለውጥታት ደምፀ። እዚ እንታይ ሓድሽ ለውጥታት መፂኡ እንድሕር ኢልካ፣ ኤርትራ ዶብ ናታ ፅቡቕ ተኸቢሩ። እንድሕር ፀጋታት ነይርዋ ኮይኑ ኤርትራ ፀጋታታ ከም ድላያ ገይራ ክትጥቀመሉ በቂዓ። እንድሕር ኤርትራ ብዛዕባ ሃገራ ንቕሓት ነይርዋ ኮይኑ ብስነ ኣእምሮ ሓይላ እያ ወፂኣ ኤርትራ ባዕላ ንገዛእ ርእሳ። ኩሉ እዚ ውፅኢት ናይቲ ውግእ እዩ። ብቐንዱ ግን ኣብ ምንታይ ኢኻ ከምዚ ዝኣመሰለ ዓበይቲ ለውጢ ከተምፅእ እንድሕር ኮንካስ፣ ሓደ ከም ዝወረስካ እንድዩ። እቲ ሰራዊት ከምዚ ንዛረበሉ ዘለና መራሕ ሓይሊ፣ መራሕ ጋንታ፣ መራሕ መስርዕ ሃገራዊ ኣገልግሎት እዩ። ወዲ ጓሉ ከከም ዓቕሙ። ሕጂ እቲ ናይ ቀደም ሰራዊት ኣይኮንካን ንዛረብ ዘለና። እቲ ናይ ቀደም ሰራዊት ካልእ እውን ምገበረ እዩ። ነዊሕ ተመክሮ ወሲዱስ እቲ መንኮርኮር እንዳናሃረ እዩ መፂኡ። ሓያል ናህሪ እዩ ነይሩ። ንዕኡ ግን ጠጠው ኣቢልካ ኢኻ፣ ሓድሽ መንኮርኮር ኢኻ ኣምፂእካ፣ ብሓድሽ መንገዲ ከዓ ክትከይድ ኢኻ ፈቲንካ። እዚ ቀስ ብቀስ እንዳተኸደ መንኮርኮር እዚ ከዓ ናህሪ እንዳወሰኸ እንዳወሰኸ ነቲ ቀዳማይ ኣብ 91 ዝተረኸበ ብሓድሽ መንገዲ ይምፅዎ። ድሕሪ ኤርትራ ብስነ ኣእምሮ ሓያል ኮይና ወፂኣ ነይራ ኮይና ካብ 91 ዝሓየለት ኮይና እያ ወፂኣ። ድሕሪ ዝውግእ ናይ ወያነ ከዓ ዓለም ከዓ ፈሊጥዎ። ፍልልይ ደምፅእ ውግእ ኣይኮነን። ኤርትራ ክስዕሩ ይክእሉን እዮም ኢትዮጵያ። ኩሉ ነገር ተገይሩሎም ከሎ እዩ። እቶም ቀደም ድግፉኻ ዝነበሩ ይድግፉኻን እዮም። ምንታይ ሓድሽ ከባቢ ይመፅኡ፣ ሓድሽ ኩነታት ይመፅኡ፣ ኩሉ እዚ ሓድሽ ነገር ኣምፅኡ። ኣብቲ ስነ ኣእምሮ ናይቲ ህዝቢ እንድሕር መፂእካ፣ ኣብ ብቕዓት ናይ ሰራዊት እንድሕር መፂእካ፣ ኣብቲ ስትራቴጂካዊ ብልጫታት ናይ ኤርትራ፣ ሕጂ ድላያ ኤርትራ ክትጥቀመሉ ትኽእል እያ። ማለትሲ ነይሩ እንድዩ፣ ፀኒሑ እንድዩ፣ ግን ሕጂ ሓድሽ ነገር እንዳለበሰ እዩ ዝመፅእ። ኩሉ እዚ ኣብ ዙርያ ናይቲ ብቕዓት ናይ ሰራዊት እዩ መፂኡ። እቲ ምውርራስ እንተዘይነብር ነይሩ፣ ከምቲ ክንዛረበሉ ዝፀናሕና፣ መን እዩ ነቲ ባህሊ ከውርስ? እቲ ገዲም ድዩ ነቲ ሃገራዊ ኣገልግሎት ሓድሽ ባህሊ ከውርሶ፣ ወይ ከዓ እቲ ሃገራዊ ኣገልግሎት እዩ ባህሊ ከውርሶ ነቲ ሰራዊት? ኣብ ናትና እቲ ውፅኢት ውግእ ከም ዘርእየካ፣ እቲ ሃገራዊ ኣገልግሎት ነቲ ባህሊ ናይ ህዝባዊ ሰራዊት ወሪሱስ፣ ነቲ ብልጫታት ኤርትራ ዝነበራ ተዛማዲ ብልጫታት ከዓ ዓቂብዎ፣ ኣዕብይዎ ክኸውን ንኽእል እዩ። እቲ ካልእ ክልተ ዓበይቲ ነገራት እያ ብምውርራስ ትጥምት። ቀዳማይ፣ መን እዩ ክምህር? ምውራስ ምምሃር ማለት እዩ። መን እዩ ክምህር? እቲ ካልኣይ ከዓ እንታይ ክወርስ ከዚ? እንታይ ክወርስ ከድል ዘሎ? ነዚ ኣነፂርካ ክትፈልጦ ክትክእል ኣለካ እምበር፣ ኣብኡ ከለኻ ጥራሕ እወ ከምዚ ኢልካ ክትከይድ ኣይትኽእልን እያ። ድምህር ኣብ ሰራዊት እንድሕር ኮይኑ ሓይሊ እዩ ድምህር። እታ ዝበለፀት ሓይሊ፣ እታ ዝበለፀ መምህር ሓይሊ እያ። ሓይሊ ብግብሪ፣ ብመስዋእቲ፣ ኩሉ እሳ እያ ትምህር። እንድሕር ሓያል ሓይሊ ኣላትካ ኮይና፣ እዚኣ ናይ ብሓቂ ሓያላት ሰባት እንዳፈጠረት እያ ትመፅእ፣ ሓያል ሰራዊት ከዓ ትፈጥር ኣብ መወዳእታ ማለት እዩ። ኣብ ኩሉ፣ ኣብ ኣካዳሚ፣ ኣብ ሞያ፣ ኣብ ውግእ፣ ኣብ ማእቶት ኣዝዩ ሓያል እያ። ስለዚ ጥዕይቲ ሓይሊ ኣላትና ዶ ኢልካ ኢኻ ቅድም ትሓትት። እሳ እያ ትምህርቲ፣ እሳ እያ እታ ቤት ትምህርቲ፣ እሳ እያ እታ ኮሌጅ፣ ኩሉ ንሳ እያ። ሓቂ እዩ፣ እታ ሓይሊ ክትህነፅ ከላ ከዓ ሓያላት መራሕቲ ሓይልታት ክህልዋ ኣለዎ፣ ሓያላት መራሕቲ ጋንታታት ክህልዋ ኣለዎ። መወዳእታ እዚ ሓይሊ ናይቲ ሰብ ከዓ ብዙሓት ሰባት ብሓንሳእ እምህረልካ ማለት እዩ። እዚ ሓይሊ እያ እታ መምህር። ጅግንነት እውን ኣብቲ ሓይሊ እዩ ዘሎ፣ ናይ ሰባት ኣይኮነን። ኣብቲ ሓይሊ፣ ኣብቲ ኣሃዱ እዩ እቲ ጅግንነት እውን ዘሎ። ካብኡ እዩ ትመፅእ። ኣብ ናትና ተመክሮ ንሱ እዩ። ወዲ ክስቶ ጅግና ዘይኮንካ ትብሰ፣ እቲ ጅግንነት ናይቲ ኣሃዱ እዩ። ናትና ፅቡቕ ገይራ ክብለካ ክእል እዩ እቲ ሓደ፣ ምሽ? እቲ ሓደ ከዓ ናትና ከዓ ፅቡቕ እያ ነይራ ክብል ይኽእል እዩ። ኩሎም ፅቡቕ ከም ዝኸዱ ዘጠራጥር ኣይኮነን። ሓንቲ ቦታ ፀኒሓ ካልእ ሰብ ኣብኣ ክትዋጋእ ጸኒሓ ሓንቲ ኣሃዱ፣ ካልእ እንድሕር መጽያ፣ እታ ካልኣይቲ ኣሃዱ ከኣ ነቲ ናይ ቀደም ኣብኡ ጸኒሓ ትቕጽሎ። እዚኣ ዓቂባታ ተጸኒሓ፣ እታ ሓንቲ ከኣ መጽያ ነቲ ኣብኡ ዝነበረ ትርፍራፍ ጸራሪጋ ነቲ ቦታ ጸቢቓ ተጸብቐልካ። ሳልሰይቲ ተምጺእካ ካልእ ትገብር ማለት እዩ። እዚ ጅግንነት ኣብ ሓይሊ እዩ፣ ትምህርቲ ኣብቲ ሓይሊ እዩ። እዚ ሓይሊ ኣላትና ዶ ኢልና ኢና ንሓትት ኩሉ ግዜ። እታ ሓይሊ ጥዕይቲ እንድሕር ኣላ ኮይና፣ ከም መሰረታዊት ኣሃዱ፣ ሓቂ እታ ሓይሊ ጋንታ ኣለዋ፣ መሳርዕ ኣለዋ። እዚኣ እያ እታ ቀንዲ መምህር። ከምኡ ስለ ዝኾነት ከኣ እዚኣ ከኣ እታ ቀንዲ ተዋጋኢት። እዚኣ ከኣ እታ ዓወታት ተምጽእ። እዚኣ እታ መሰረት ናይ ሰራዊት። እዚ ናብኡ እዩ ደምርሓና። ጥዑይ ሓይሊ ድሕር ኣለካ ኮይኑ ጥዑይ ሰብ ከኣ እንዳመልመልካ ትኸይድ ማለት እዩ። ካልኣይ እንታይ እቲ ሓይሊ ክምህር ድብል? ሓይሊ ባህሊ እዩ ዝምህር። ከምዚ ኣንቶይ ተዛረብናሉ። እቲ ኣብ ሰራዊትና ዘሎ ባህሊ ኣርባዕተ ሓሙሽተ እዩ። ግን ዓበይቲ እዩ። ሰራዊትና ቅድም እቲ ባህሊ ናይ እምነት እዩ። እስኻ እሙን ትኸውን፣ ካልኦት ከኣ ክኣምኑኻ ኣለዎም። ክልተ መንገዲ እዩ። እምነት እዩ ሰራዊትና። እቲ ቀዳማይ ዝመጽእ። እቲ ካልኣይ ዝመጽእ ጽንዓት እዩ። ሳልሳይ ዝመጽእ ምጽማም እዩ። ራብዓይ ዝመጽእ ዲሲፕሊን እዩ፣ ስነ ስርዓት እዩ። ብንቕሓት ዝመጽእ ስነ ስርዓት ከኣ እምበር ብሓይሊ ዝመጽእ ኣይኮነን። እቲ ናይ መወዳእታ ዝመጽእ ከኣ ትሕትና እዩ። ሰራዊትና ኩሉ ነገር ጽቡቕ ገይሩ ክውድኦ ምእንቲ ትሕትና ክህልዎ ኣለዎ። ላዕሊ ዝጥምት ሰብ ነቲ መሬት ስለ ዘይሪኦ ለኪሙካ ጥራሕ ይጠፍእ። ትሕትና ግን ናይ ብሓቂ እቲ ኩነታት ኣብ መሬት ዘሎ ብልክዕ ክትፈልጦ ይሕግዘካ ማለት እዩ። እዚ ዓበይቲ ባህልታት እዩ። እምነት እንድሕር ኢልካ፣ ጽንዓት እንድሕር ኢልካ፣ ምጽማም እንድሕር ኢልካ፣ ዲሲፕሊን እንድሕር ኢልካ፣ ትሕትና እንድሕር ኢልካ፣ እዚ ኣዝዩ ኣዝዩ ዓበይቲ ባህልታት እዩ። እዚ ከም ምንታይ ጌርካ ኢኻ ትሪኦ? ከምዚ ኖታ ናይ ሙዚቃ ሸሞንተ እየን እተን ቀንዲ። ሸውዓተ ሸሞንተ እየን። ዶ ረ ሚ ፋ ሶል ላ ሲ ዶ እዚአን። ግን ተደሊኻ ቻይና፣ ተደሊኻ እንግሊዝ፣ ተደሊኻ ሕዳርብ፣ ተደሊኻ ድላይካ ክትሃርመለን ትኽእል እያ። እዚ ኩሉ ዓለም ዘሎ ብዙሕ ሙዚቃታት እዚአን መሰረታት እዚአን እየን ኣምፂኦን። እዘን ሓሙሽተ እዚአን ከዓ ተደማሚረን ምስ ኩነታት፣ ምስ ግዜ፣ ኣብ መስርሕ ነዚ ኩሉ ባህሊ ንሕና ንፈልጦ ህዝባዊ ሰራዊት ኣምፂኦንኦ ማለት እዩ። እዚአን እንተሒዝካ ኩሉ ነገር ኣለካ። ካልእ ካብኡ ኩሉ ክመፅእ ይኽእል እዩ። እዚ ባህሊ እዚ እዩ እቲ ሰራዊት ተኾስኪሱ በዚ እዩ ዓብዩ። ነዚ ከዓ እዩ ዝፈልጥ ሰራዊት። መወዳእታ እዚ እንድሕር ሒዝካ ኣብ ማእቶት፣ ኣብ ኣካዳሚ፣ ኣብ ውትህድርና ኩሉ ዝሰርሓልካ ማለት እዩ። እዚ ሰራዊትና በዚ መዕቀኒ እዚ ክንሪኦ ከለና፣ ሃገራዊ ኣገልግሎት ብዙሕ ዓበይቲ ክብርታት እዩ ወሪሱ። ሓቂ እዩ፣ ባህሊ ክትቅይሮ ነዊሕ ግዜ እዩ ዘድልየካ። ቀሊል ኣይቅየርን እዩ ባህሊ። ኣብ ኩነታት ናይ ውግእ እንተኾይኑ ግን፣ ሓደ ሰብ ብእግሩ ዝኸይድ ዘሎ ጌርካ ውሰዶ ብግዜ ሰላም። ኣብ ውግእ እንድሕር ኣትዩ ሰብ ከኣ ብባቡር ይኸይድ ከም ዘሎ ጌርካ ውሰዶ። ታሪኽ ይኹን ዝኾነ ይኹን ኣብ ግዜ ሰላም ቀስ ኢሉ ብእግሩ እዩ ዝኸይድ። ለውጥታት ኣብ ግዜ ሰላም ቀስ ኢሉ እዩ ዝኸይድ። ኣብ ውሽጢ ውግእ ግን ኣብ ሓፂር እዋን ዓቢ ለውጢ እዩ ዘምፅኣልካ። ስለዚ ውግእ ባቡር ናይ ለውጢ እዩ። ቅልጣፈ ኣለዎ። ኣብ ውሽጢ 2 ዓመት እሞ እዚ ኩሉ ዓበይቲ ወራራት ነቲ ሃገራዊ ኣገልግሎት ዝደልዮ ባህሊ ክወርስ ኣኽኢልዎ እዩ። እዚ እቲ ጽቡቕ ናይቲ ምውርራስ ዝበሃል ዘሎ። ከምኡ ስለ ዝኾነ ሓደ እቲ ዝበልናዮ ኩነታት ናይ ውግእ ቀይሩ፣ ኣብ ቀርኒ ኣፍሪቃ እውን ሓድሽ ጂኦስትራተጂ፣ ሓድሽ ጂኦፖለቲካ እንዳምፀ እዩ ዝኸይድ ዘሎ። ድሮ ኣሎ፣ መፂኡ ኣሎ። ካብቲ ውግእ ዝመፀ እዩ፣ እቲ ናይ ውግእ ሃዋሁ ዝፈጠሮ እዩ እዚ ኩሉ እዚ። ካልእ ክፈጥሮ ዝኽእል ነገር የለን። ሓንሳእ እዚ ውግእ ሃዋሁ እዚ ምስ መፀ፣ ኣብዚ ከባቢ ቀርኒ ኣፍሪቃ እዚ ከዓ እናቐፀለ እዩ መፂኡ። ኣየዕረፈን። ኣብ መወዳእታ ከዓ ሓድሽ ጂኦስትራተጂ፣ ሓድሽ ጂኦፖለቲካ እንዳፈጠረ መፂኡ። እዚ ዓቢ ነገር እዩ። ኣብ ማእቶት መፂእካ ተሪኢኻዮ፣ ኩሉ ነገር እዩ ተሰሪሑ። ማርሳታት ዶ፣ ወደባት፣ መዕርፎ ነፈርትታት፣ ጽርግያታት፣ ድልድላት፣ ገዛውቲ፣ ኣባይቲ፣ ሆስፒታላት፣ ቤት ትምህርታት፣ ኩሉ እዚ ንጡፍ ተሳታፍነት ናይቲ ሃገራዊ ኣገልግሎት ዘምጾ እዩ። እዚኦም ውግእ ጥራሕ ኣይኮኑን ወሪሶም፣ ማእቶት እውን ወሪሶም እዮም። እዚ ኣካል ናይቲ ምውርራስ ንብሎ ዘለና፣ ኣካል ናይቲ ለውጢ ንብሎ ዘለና፣ ወይ ናቱ ዝዓበየ መርኣያ እዩ። ኣብ ውግእ ተዓዊትካ ምውፃእን ጂኦስትራቴጂካዊ፣ ጂኦፖለቲካዊ ለውጥታት ምምፃእ ጥራሕ ዘይኮነ፣ ኣብ ውሽጢ እቲ ቁጠባ ናይቲ ሃገር እውን ኣብቶም ዓበይቲ ሕርሻታት በሎ፣ ዓበይቲ ማርሳታት በሎ፣ ዓበይቲ ጽርግያታት በሎ፣ ገዛውቲ፣ ቤት ትምህርቲ፣ ሆስፒታል፣ ኩሉ እዚ መገዲ ባቡር እቲ ሃገራዊ ኣገልግሎት ኣብ ውሽጢ ሰራዊት ዘሎ ነቲ ባህሊ ናይ ህዝባዊ ሰራዊት ስለ ዝወረሶ እዩ ኣብ ዝኽዕሎ ክኢሉ። ካልእ ባዕሉ እቲ ኣገልግሎት እውን ኩሉ ኣብ ኣካዳሚ እንዳማዕበለ እዩ መፂኡ። ትምህርቲ ዘይነበሮ ቀልጢፉ እዩ ትምህርቲ ድሕዝ፣ ሞያ ዘይነበሮ ቀልጢፉ እዩ ሞያ ድሕዝ። ስለዚ ኣብቲ ውልቃዊ ለውጢ ናይቲ ሃገራዊ ኣገልግሎት እንድሕር መፂእካ ርኢኻ እውን ናይ ብሓቂ እቲ ሃገራዊ ኣገልግሎት ዓብዪ ውልቃዊ ለውጢ ይምፅኡ። እቶም ደሓን ዝኾኑ ትምህርቶም ክቕፅሉ ማይ ነፍሒ ከይዶም ኣብ ኮሌጅ፣ ኣብ ዲፕሎማ፣ ኣብ ዲግሪ ዝምረቑ ኣለዉ። እቶም ካልኦት ዝተረፉ ከዓ ብሞያ ሰልጢኖም ብዙሕ ዓበይቲ ነገራት ዝገብሩ እዮም። እዚ እቲ ናይ 20 ዓመት ተመክሮ ዘርእየካ እንድሕር ኣሎ ኮይኑሲ፣ ሓንሳእ ላዕሊ ሓንሳእ ታሕቲ ናይ ምባል ጠባይ ክህልዎ ይኽእል ይኸውን። ግን ነቲ ዝድለ ዕላማታትሲ ብዝተዓፃፀፈ ከም ደማልኦ ኣይትጠራጠረሉን ኢኻ። መንእሰይ በዚ መንገዲ እዚ ጌርካ ክትምህሮ ከለኻ፣ ክትምልምሎ ከለኻ ኩሉ ሳዕ እቲ ዝበለፀ እዩ። ኣብ ውሽጢ እዚ ሰፊሕ ተመክሮ ብዙሕ ነገራት ተማሂሩ ክኸውን ይኽእል እንዲ ኤርትራ። ኩሉ ሃገራት ሃገራዊ ኣገልግሎት ነይርዎ ማለት ኣይኮነን። ውሑዳት ሃገራት እየን ኣብ ኤውሮጳ፣ ኣብ ኣሜሪካ፣ ኣብ ኤሽያ ዝነበራ በዚ ዝሓለፋ ኣለዋ። ብፍላይ ከዓ እተን ነዊሕ ተመክሮ ዝወሰዳሉ ሃገራት ከም በዓል እስራኤል ጥቀማሉ ክሳዕ ሕጂ እኽእላ እየን፣ ጥቀማሉ ከ ኣለዋ። ኤርትራ ገፊሕ ተመክሮ እዚ ከመይ ገይራ እንዳፀበቐቶ እንዳተማሃረትሉ ናብ ዓቢ ነገር ከዓ ተብፅሖ፣ እዚ ንመጻኢ ዝፅበያ ብድሆ እዩ። እቲ መሰረት ግን ተነፂፉ እዩ። ዓቢ ነገራት ከዓ ክግበር ተኻኢሉ እዩ። ብዙሕ ዓበይቲ ትምህርታት፣ ዓበይቲ ናይ ቁጠባ ፕሮጀክትታት ምትግባር ጥራሕ ዘይኮነ፣ ብዓቢኡ ዓቢ ጂኦስትራተጂን ጂኦፖለቲካዊ ለውጥን ኣብዚ ከባቢ ዘምፅኦ ዘሎ እዚ ክንዛረበሉ ዝፀናሕና ምውርራስ እዩ። እቲ ዝዓበየ ኢልካ ክትዛረበሉ ትኽእልሲ፣ እዚ ክንዛረበሉ ዝኸኣልና ነጥብታት እዩ። ዝሓለፈ 25 ዓመትሲ፣ ኤርትራ ቦታኣ ንምሓዝ ብዙሕ ሓጊዝዋ እዩ። እቲ ብድሆታት ዓብዩ፣ ዓብዩ፣ ብዙሕ እዩ እቲ ብድሆታት፣ ከም ተዛረብናሉ ማሕበራዊ፣ ቁጠባዊ፣ ፖለቲካዊ፣ ወተሃደራዊ። ግን እዚ እንዳሰገርናዮ በብሓደ ንኸይድ ኣለና። ኣብ ሓፂር እዋን ከዓ ዝብፃሕ ኣይኮነን። በብቁሩብተይ፣ እቲ ናትካ መደባት፣ ሓደ ፅፉፍ ክኾን ኣለዎ እቲ መደባት፣ ካልኣይ ከዓ ግዜ ክህልወካ ኣለዎ ክትትግብሮ። ምስ ግዜ ነቲ መደባትካ እንዳተግበርካዮ እንድሕር ኬድካ፣ ኣብ ውሽጢ ነዊሕ ግዜ ዓቢ ነገር እንዳገበርካ ኢኻ ትኸይድ። ስለዚ 25 ዓመትሲ ነዚ እዩ ዘርእየና። እንታይ ሒዝና መፂና 91? እወ፣ ኤርትራ ነይራ፣ ስነ ኣእምሮና ነይርና ክኸውን ይኽእል እዩ፣ ፀጋታት ናትና ነይርና ክኸውን ይኽእል እዩ። ከም ዕቑር ኩሉ ከዓ ንፈልጦ ነይርና ንኸውን። ኣብ ውሽጢ 25 ግን እዚ እንዳተነፀረ እዩ መፂኡ። ኤርትራ ዓቢ ሃገር ምዃኑ፣ እታ ዓባይ ንእሽተይ ሃገር ትበሃለሉስ ዳርጋ በፂሓት እያ ኤርትራ። እታ ንእሽተይ ዓባይ ሃገር። እዚ ፅቡቕ ሽም እዩ። ንእሽተይ ዓቢ ሃገር ተጋራጫዊ፣ ግን ዝሓለፈ ውግኣት ናይ 30 ዓመት ይኹን፣ እዚ ዳሕራይ ዝመፀ 25 ዓመት ነዚ ሓቂ እዚ ጥራሕ እዩ ደምፃልካ። ንእሽተይ ዓባይ ሃገር። እዚ መልክዕ ናታ እንዳወሰደት ተመፅያ ማለት እዩ። ድሕሪ እዚ ዝፅበያ ነገር ሓቂ እዩ። ከምዚ ክንዛረበሉ ዝፀናሕና ሃገራት ብውግእ እንድመፃ ውግእ ከዓ ገብራ። መወዳእታ ቁጠባዊ ልምዓት ኩሉ ሳዕ ካልኣይ ሳልሳይ ደረጃ እዩ ዝሕዝ። ነዚ እንዳሰገርኦ ምስ ከዳ ቁጠባዊ ልምዓት ከዓ ቀዳማይ ደረጃ እንዳሓዘ እመፅእ ማለት እዩ። ቀዳማይ ደረጃ እንዳሓዘ ዝመፀሉ እዋን ከዓ እቲ ቁጠባዊ ምዕባለ ብናብራ ናይ ህዝቢ ዝዕቀን እንዳዓበየ ከይድ እቲ ናብራ ናይቲ ህዝቢ ማለት እዩ። ነዚ ክንገብር ኣብ ዝመፅእ ዘሎ እኽእለና። ኣብቲ መጀመርያ ናይ ሃገር ህንፃ ከም ዘለና ግን ክንፈልጦ ክንክእል ኣለና። ቦታኻ፣ ማለት ህላወኻ ምርግጋፅን ልኡላውነት ናትካ ከዓ ኣፀቢቕካ ኣደልዲልካ ጨቢጥካ ምሓዙን እዩ። እዚ ኣብ ውሽጢ እዚ 25 ዓመት ኣዝዩ ፅቡቕ ዝኾነ መንገዲ ተኻይዱ ኣሎ። እቲ ድሕሪ ሕጂ ዝመፅእ ምዕባለታት ናቱ ከዓ ቀሲልና ክንሪኦ ኢና ማለት እዩ። ኣሕፈሮም፣ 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 ፍሒሩ ዝኸበሮ። ኣሕፈሮም፣ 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 ፍሒሩ ዝኸበሮ። ኣሕፈሮም ጎይታ ሰማያቱ፣ ጎይታ ምድሪ ባሕሩ፣ ኣበይ ሸሚምካዮም ነቶም ዝፈከሩ? ኣሕፈሮም ንጸላም ቀንጢጥካ ብርሃን ዝወላዕካ፣ ኣንን ጸላእትኻ ኣሕፍሮም ከም ስምካ። ኣሕፍሮመይ ንኣት ልበይ፣ ኣሕፍሮመይ ሓበን ህዝበይ። ኣሕፈሮም ብዝሖም ቀማሚሮም ኣጽዋር ተኾመሩ፣ መሲልዎም ነይሩ ፈጠርቶም ዝስዕሩ። ኣሕፈሮም እሞ ነይተኻእለ ለኣኽቶም ይሕዘኑ፣ ምልክት ስዕረቶም ወጮ ይከደኑ። ብማሕላ ናይ ቀትል ዛንታ ዝዓበዩ፣ ጽድቂ ኣልቦ ፍጥረት ሰይጣን ዘሳስዩ፣ ዓመፅ መቐነቶም ደለይቲ ናማቶም፣ ዛኢሎም ሸኒሓ ኣኺላ ሰዓቶም። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም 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 ፍሒሩ ዝኸበሮ። ኣሕፈሮም ጎይታ ሰማያቱ ጎይታ ምድሪ ባሕሩ፣ ኣበይ ሸሚምካዮም ነቶም ዝፈከሩ። ኣሕፈሮም ንጸላም ቀንጢጥካ ብርሃን ዝወላዕካ፣ ኣንን ጸላእትኻ ኣሕፍሮም ከም ስምካ። ኣሕፈሮመይ ንኣት ልበይ፣ ኣሕፈሮመይ ሓበን ህዝበይ። ኣሕፈሮም ብዝሖም ቀማሚሮም ኣጽዋር ተኾመሩ፣ መሲልዎም ነይሩ ፈጠርቶም ዝስዕሩ። ኣሕፈሮም እሞ ነይተኻእለ ለኣኽቶም ይሕዘኑ፣ ምልክት ስዕረቶም ወጮ ይከደኑ። ብማሕላ ናይ ቀትል ዛንታ ዝዓበዩ፣ ጽድቂ ኣልቦ ፍጥረት ሰይጣን ዘሳስዩ፣ ዓመፅ መቐነቶም ደለይቲ ናማቶም፣ ዛኢሎም ሸኒሓ ኣኺላ ሰዓቶም።